يتر بقى ጴጥሮስ ትወደኛለህን? አዎ ጌታዬ፣ አንተ እንደምወድህ አንተ ታውቃለህ። በጎቼን ጠብቅ። አዋጋይ ሓለወለይ ዝተባሃለ ሲኖዶስ ትግራይ ልዕሊ 7 ሚልዮን ህዝቢ አዋግዑ ብኻሪ ተብሊዑ ቆሮ አስበልቷል። ናይ ትግራይ ካህናት ኣብ ቤተ መቅደስ ከም ዘካርያስ ደሞም ፈሲሱ ተሓሪዶም ህፃውንቲ ትሕረዱ ኣዴታት ብዕስለ ተራእይ ዘይፈልጥ ብዕስለ እንትድፈራ ሲኖዶስ ኢትዮጵያ መግለጫ ያውፅእ ስሕተት እዩ ይበለን። እንዲያም ስሕተት እዩ ዝበል ብግሎም ብፁዕ ቅዱስ ኣቦና ናይ ሲኖዶስ መግለጫ ይኮነን ኢሎም ኣቡነ ዮሴፍ ቅርሳ ተዘሪፉ ኣብ ዋልባ ዝነበሩ መነኮሳት ተበቲኖም ተሓሪዶም ተጨፍጭፎም ኣብ መቋ ገዛ ትነብር ኣለኹም ንስኻትኩም ደሞዝ ትበልዑ ኣለኹም። ኣሕና ግን ኣብ ጭቃ ተደብሪና ገዛውትና ዘይርኹም ራእይ ትኽእሉ ኢኹም። ዘሕዝን ከመይ ገይሩ ልበይንኹም ማቻ ከመይ ገይሩ ይስምዓኩም? ኣይወፃሓኹምናን ኣይናዘዝኹምናን በዲልኹምና ነቢዕና ሓዚና ዓደና ብዕስለ ተደፊራ ቤተ ክርስቲያና ተቃፂሉ ሃብትና ተዘሪፉ ዞም ሕዚ ስራሕ መካየዲ ኣቡነ ኣብርሃም ነዚ ኩሉ ጀኖሳይድ ንኤርትራ ከይዶም ኣብ 2012 እዩ ዝመስለን ተዘይተጋግየ እቲ መወዳእታ ኣብ ኤርትራ ከይዶም ሃወልቲ ኣክሱም ንኢሳያስ ኣብ ኢድ ሂቦሞ ዝኣሰርዎ ውዕል ትሕዚ ዝበፅሐና እዩ። ብግልፂ ዋላ ይንረኸቡ ኣቡነ ኣብርሃም እየ ዝብል ዘለኹ ኣይተጋገኹም። ንምንታይ እቶም ምሳኹም ዘለዉ ዝሰርሑ ዘለዉ ኣብቲ ቅዱስ ሲኖዶስ ኮይኖም ዝውስን ዘለዉ ኣካላት ቀኖና እኳ ይሃኹሞምን ኣብ ሰመደዎ ሃገረ ስብከት ኮይኖም ዝሰርሑ ዘለዉ ማለት እዩ። ለኣቡነ ጴጥሮስ ምሳኹም ኮይኖም እዮም ዋና ፀሓፍ ኮይኖም ዝሰርሑ ዘለዉ ኣክሱም ምንም ዝበፅሐ ግፍዕ የለን ዝበሉና ማለት እዩ። ቅዱስ ዝበሃል ቁርፂ መዓት ዝረዲ እዩ። ቅንቡላ ዘቐብል ዘይኮነስ እኽሊ ዘቐብል እዩ። ምስ ሰይጣን ዘምልኽ ሲኖዶስ ሕብረት የብልና በቃ ቁርፅ ዝበለ ዝሓገዝ ኣይቋረፀ ተጨፍጭፍና ኢና እሞ ኣብ ጎኒ መንበረ ሰላማ ኣለና። መንበረ ሰላማ ዝነክእ ተቐባልነት የብሉን።